እዚ ቪድዮ እዚ ንስራሕ ወይ ቢዝነስ ክትጅምሩ ንዝደለዩ ሰባት እዩ። ስለዚ ለውጢ ትደልዩ ሰባት ማለት እዩ፣ ላይክ፣ ሼር፣ ሰብስክራይብ እናገበርኩም ምሳይ ይኹኑ። ንቐጽል። ሎማዓንቲ ብጣዕሚ ብጣዕሚ ካብ ትሓስብዎ ንላዕሊ ማለት እዩ መትረፋይ ዝኾነ ቢዝነስ ሓሳብ እየ ሒዘ መፂአ እኒአኹ ማለት እዩ። ብዙሓት ሰባት ዝተለወጥሉ እዩ። ኣብ መዓልታዊ ናይ መነባብሮ ህይወትና እውን ዘይንስእኖ ነገር እዩ ማለት እዩ። እዚ እውን እንታይ እዩ ኢልና እንዳ ባንን ኬክን ቢዝነስ ኢና ክንርኢ ማለት እዩ። ኣብዚ ሎሚ ግዜ እውን ናይ ባንን ኬክን ማሽን ንብዙሕ ነገራት ኢና እንጥቀመሉ ማለት እዩ። ኣብዚ ሎሚ ግዜ ንፒዛ ክንጥቀመሉ ንኽእል ኢና፣ ንኬክ መስርሒ እና ንኩኪዝን ካልኦት ናይ ባኒ ባዕሉ ዝኣመሰሉ ነገራት ኩሉ ክንጥቀመሉ ንኽእል ኢና ማለት እዩ። ስለዚ ንእንዳ ባንን ኬክን ንምኽፋት ክንሓስብ ከለና ማለት እዩ፣ ካብ ዘድልዩና ነገራት ውሽጢ እቶም ዋና ዝበሃሉ መውክዒ ማሽን ኣሎ፣ መፍከሲ እና መጋገሪ ዝበሃሉ እዚኦም ሰለስቲኦም እኒኦ ማለት እዩ። ካሊእ እውን ናይቲ ባኒ መቑረፂ እኒኦ፣ ብተወሳኺ እውን መጠቕለሊ። እዚኦም ብዙሕ ለይከድልዩና ይኽእሉ እዮም፣ ግና እቶም ዋና ዝበሃሉ ግና መውክዒውና መፍከሲኡ መጋገሪኡ እዚኦም ሰለስቲኦም ክንጅምር ንሓስብ ተለና ኣብ ስራሕና ከድልዩና ዝኽእሉ ነገራት እዮም ማለት እዩ። ስለዚ ኣብዚ ኸዚ ሰዓት ዘሎ ዋጋ እንትንርኢ ማለት እዩ፣ ብቲ መውክዕ ማሽን እውን እንትንጅምር ኣብዚ ኸዚ ሰዓት እቲ ዝነኣሰ ዝበሃል መውክዕ ማሽን ዘሎ ብ5 ኪሎ እዩ ማለት እዩ። እዚ 5 ኪሎ ዘውክዕ ግና ንባኒ ኬክ ኮነ ንኩኪስ ንኬክ ክኾን ይኽእል እዩ። ነዚኦም እዮም ክንጥቀመሉ ንኽእል ማለት እዩ። ናይዚ 5 ኪሎ እዚ ዘውክዕ ማሽን ግና ዋግኡ ኣብዚ ኸዚ ሰዓት እስካብ 60,000 ይበፅሕ ማለት እዩ። ስለዚ ካብ 5 ኪሎ እውን ሓሊፉ ኣሎ። 7 ኪሎ፣ 8 ኪሎ፣ 12 ኪሎ፣ 15 ኪሎ፣ 20፣ 25፣ 30፣ 40 እናበለ ይኸድ ማለት እዩ። ብዋናነት ግና ዘድልየኩም ግና ወይ እዞም እንዳን ባን ኬክን ክትገዝእዎ ዘለኩም ግና 15 ኪሎ እዩ ማለት እዩ። እዚ 15 ኪሎ እዚ ማእኸላይ እዩ። ንኹሉ እውን 15 ኪሎ ብደንቢ ገይሩ ክኣኽለኩም ይኽእል እዩ ማለት እዩ። ብዙሕ እውን ባኒ እውን ከውፀልኩም ይኽእል እዩ። ክትጅምሩ ተልኩም እውን 15 ኪሎ ንዓኻትኩም በቂ እዩ ማለት እዩ። ኣብዚ ግና እንድሕር ሰፊሕ ተኾይኑ ስራሕኩም ወይ ድማ ቦታኹም ብጣዕሚ ውዕውዕ ሰብ ዝበዝሖ ተኾይኑ 25 ኪሎ ብጣዕሚ ንዓኹም ዝሓሸ እዩ ማለት እዩ። ካብ ወፃኢ ግና 40፣ 30 ብዙሕ ኣድላይ ኣይኾን እዩ ማለት እዩ። ማለት ብሓደ ግዜ እቲ ቢሖ ክበላሸወኩም ስለ ዝኽእል ካብ ብዙሕ ዝበላሸወኩም እውን ንእሽተይ ተበላሹ ባዕሉ እውን ክተስተኻኽልዎ መሊስኩም ስለ ትኽእሉ ማለት እዩ። እሱ ኣነ ሪኮመንድ ይገብረኩም ማለት እዩ። እዚ 25 ኪሎ ብጣዕሚ ስራሕ ንትብሉ ተደሊኹም 25 ኪሎ ግዙ፣ 40፣ 30 ግን ተሊቐረኩም ዝሓሸ እዩ ማለት እዩ። ኸዚ ዓንቶይ 5 ኪሎ ሪእና ኢና፣ እሱ እውን 60,000 ኢልናዮ ነርና ዋግኡ እቲ መውክዒ። ናይ 7 ኪሎ ድማ እንትንርኢ 80,000 ሽወጥ ኣለዉ። እዚ ኸዚ ሰዓት 10 ኪሎ ለለ ብ110,000 ይርከብ ማለት እዩ። ናይ 15 ኪሎ ዘውክዕ ማሽን ድማ እስካብ 130,000 ይሽወጥ ማለት እዩ። ካሊእ እውን 20፣ 30፣ 40 ኣሎ። ብ20 ንርኢ ተለና ድማ ዘውክዕ ማሽን ማለት እዩ 185,000 ይሽወጥ። ብ25 ኪሎ ዘውክዕ ማሽን ድማ እስካብ 200,000 ይሽወጥ ማለት እዩ። 30 ኪሎ ድማ ይደሊ ዝብል ሰብ ተሃልዩ እስካብ 220,000 ይሽወጥ ኣሎ ኣብዚ ኸዚ ሰዓት ማለት እዩ። ኣብዚ ግና ናይ ውሽጢ ዓዲ ኢና ሪእና ዘለና ሎማዓንቲ ማለት እዩ። እዚ ማለት ናይ ውሽጢ ዓዲ መውክዒ ተኾይኑ ምዛር ብቻ ስለ ዝኾነ ምንም ዓይነት ችግር የብሉ ማለት እዩ። ኣብ መብሰሊ ግና ብጣዕሚ ክጥንቀቑ እኒእኩም ማለት እዩ። ማለት ናይ ውሽጢ ዓዲ ተኾይኑ ሓደ ታይመር የብሎም እዩ፣ ካልኣይ ለ ስቲም ዝበሃል የብሎም እዩ ማለት እዩ። ታይመር ክብል ተለኹ ግና ማለት ዋላ ተሃልዮም ለ ኣብ ሰዓቶም ሓልዮም ኣይውፅኡ እዩ ማለት እዩ። እዚ ሰዓት ምህላዩ ጥቕሙ እንታይ እዩ? እቲ ባንና ከይቃፀል ይገብሮ። እቲ ስቲም ምህላዩ ለ ስቲም ማለት ወዝ ዝፈጥር ንዚ ባኒ ማለት እዩ። ክንሪኦ ተለና ሓደ ሓደ ግዜ ፎኪስ እና ወዝ ዘለዎ ባኒ ይወፅእ ኢና ንርኢ። እንድሕን ስቲም ይልባሉ እሱ ክገብር ዝገብሮ ማለት እዩ። ድሕሪ ስቲም እና እዚ ታይመር ለይብሉ ግና እቲ ባንኹም ኣበላሹ ካብ ዕዳጋ ወፃኢ ክገብረኩም ይኽእል እዩ ማለት እዩ። ስለዚ ክትገዝኡ ከለኹም ካብ ናይ ውሽጢ ዓዲ ናይ ወፃኢ ማሽን ተትገዝኡ ብጣዕሚ ተመራፂ እዩ ማለት እዩ። ማለት ናይ ውጪ መብሰልቲ ብጣዕሚ ሓሪፋት እዮም ማለት እዩ። ኣብኡ ተለና እውን መፍከሲ ኢለኩም ነይረ ዓንተወይ፣ ካብዞም ሰለስተ ዘድልዩ ውሽጢ መፍከሲ እውን ናይ ውሽጢ ዓዲ ተኾነ ምንም ችግር የብሉ። ኸዚ እዚ ናይ መውክዕ ማሽን ዋጋታት እዚ ከበልና ናብ መፍከሲ ኢና ክንሓልፍ ማለት እዩ። ናብ መፍከሲ ንሓልፍ ተለና በዓል 16 ባትራ ዝበሃል ኣሎ እና በዓል 32 ዝበሃል ኣሎ ማለት እዩ። ግና በዓል 15 ባትራ እና በዓል 16 ባትራ ዝበሃሉ እዚ መውፅኢ ዘለዎ ማለት እዩ። 16 ባትራ እና 15 ክብለኩም ተለኹ መውፅኢ ዘለዎ ማለት እዩ። እሶም ዋግኦም ናይ ውሽጢ ዓዲ መፍከሲ ዋግኦም ማለት እዩ ክልቲኦም 55,000 እዮም ዝሽወጡ ማለት እዩ። በዓል 15 ባትራ ዝበሃሉና በዓል 16 ባትራ ዝበሃሉ ማለት እዩ። ብጣዕሚ ርካሽ እዩ። እቲ መፍኮሲ ማሽን ኣዝዩ ዝጠለቐ ሲስተም ስለ ዘይብሉ፣ ቀሊል ሲስተም ስለ ዝኾነ ሞር ናይ ውሽጢ ዓዲ ተትጥቀሙ ምኽረ እዩ ማለት እዩ። ምኽንያቱ ኣሰራርሖም ኢተልና እዚ መፍከሲ ማይ የፍልሕ እሞ ናይቲ ማይ ሃፋ እዩ ነቲ ባኒ ወዝ ክፈጥርና ክፎክስ ልገብሮ ማለት እዩ። ስለዚ እዚ ናይ ውሽጢ ዓዲ ተተጠቂምኩም ምንም ችግር የብሉ፣ ቀሊል ሲስተም ስለ ዝኾነ ችግር የብሉ ማለት እዩ። ስለዚ በዓል 15 ባትራና በዓል 16 ባትራ ዝበሃሉ ዋግኦም እስካብ 55,000 ክትረኽቦም ትኽእሉ ኢኹም ማለት እዩ። እዚ ናብ መፍከሲ ማሽን ማለት እዩ። መስተዋት እውን ስለ ዘለዎም ፎኸስ ክብል ከሎ ናርአኹም ምስራሕ ትኽእሉ ኢኹም ማለት እዩ። እዚ ናይ ውጭ ግና በዓል 16 ባትራ ዝሽወጠሉ ዘሎ ዋጋ ማለት እዩ 95,000 እዩ። ናይ ደገ ተኾይኑ ትደልዩ ሰባት ተሃሊኹም ማለት እዩ። እዚ መፍከሲ በዓል 16 ባትራ ናይ ደገ ተኾይኑ 95,000 ሽወጥ፣ በዓል 32 ባትራ ድማ 165,000 ኣብዚ ኸዚ ሰዓት ሽወጠሉ ዘሎ ዋጋ እዩ ማለት እዩ። ግና ናይ ውሽጢ ዓዲ ግና እስካብ 55,000 ክትረኽቦም ትኽእሉ ኢኹም ማለት እዩ። በዓል 16 ባትራና በዓል 15 ባትራ ማለት እዩ ክትረኽቦም ትኽእሉ ኢኹም። ኸዚ ናብቲ መብሰሊ ንሕለፍ ማለት እዩ። ኣብዚ ምንም ዓይነት ነጊርኩም እየ፣ ምንም ዓይነት ድርድር የብሉኝ ማለት ክትገዝኡ ከለኹም ናይ ደገ ክትገዝኡ እኒኢኩም ማለት እዩ። ብምንም ተኣምር ናይ ውሽጢ ዓዲ መብሰሊ ከይትገዝኡ። ምኽንያቱ ዕዳጋኹም ኣብ ገጠር ቦታ ወይ ድማ ብዙሕ ተፎካካሪ ኣብ ዘይብሉ ትኸፍቱ እንተኾይንኩም፣ ማለት ናይ ውሽጢ ዓዲ ተተጠቕምኩም ምንም ችግር የብሉ። ግና ኣብ ከተማ ኮይኑ በተለይ ኣብ መቐለ፣ እዚ ኣብ መቐለ ተኾይኑ እዚ ቦታኹም ብጣዕሚ ብዙሕ ተፎካካሪ እኒኦ፣ ብዙሕ ሰብለ ኣማራጭ ስለ ንርኢ ማለት ምስኦም ተወዳዳሪ ንምዃን ብጣዕሚ ክኸብደኩም ይኽእል እዩ ማለት እዩ። ስለዚ እዚ ናይ ወፃኢ ተትጥቀሙ ከም ምኽረይ ብጣዕሚ ሓሪፍ እዩ ማለት እዩ። እዚ ናይ ወፃኢ ግና ስቲም እውን ስለ ዘለዎ ባንኹም ክረአ ከሎ ባዕሉ ወዝ ለለዎ ፎኪስ ኮይኑ ክወፅእ ይገብሮ ማለት እዩ። ስለዚ ኸዚ ናዮም ዋጋ ክነግረኩም ማለት እዩ። ኸዚ ካብ ሓደ በዓል ባትራ እዩ ጀሚሩ ዘሎ ማለት እዩ። በዓል ሓደ ባትራ ትጥቀሙ ከለኹም ንፒዛ፣ ንኬክ፣ ንኩኪዝ ትጥቀሙ ትኽእሉ ኢኹም። ዋግኦም ድማ እስካብ 80,000 ማለት እዩ። ሓደ መውፅእ ዘለዎ ማለት እዩ። እናተሸጠሉ ዝርከብ ማለት እዩ። ንኣብነት ኸዚ ናይ ሓደ በዓል ባትራ መሰንከቲ ማሽን ማለት እዩ። ብ100 ግራም ባኒ ዋላ ተሓሲብናዮ ክንደይ ከውፀልና ይኽእል ተይልና ካብ 15 ክሳብ 20 ኣብ ዘሎ ባኒ ከውፀልና ይኽእል ማለት እዩ። እዚ ግና ከም ትቆፅሮ በዓል ሞያ እዩ እንድልውሰን ማለት ኣናስፍሕ ቦታ ዝጥቀም እንተኮይኑ እዚ በዓል ሞያ እዚ ብጣዕሚ ክጎድአኩም ይኽእል እዩ ማለት እዩ። ማለት 15 ክሕዝ እናኸኣለ ካብኡ ንታሕቲ ከውፀልኩም ይኽእል እዩ። ስለዚ ካብ መጠንቀቕታ እዚ ኣጠጋጊዕኻ ብዙሕ ነገር ክወፅእ ስለዝኽእል ጥዑይ በዓል ሞያ እውን ተትቆፅሩ ፅቡቕ እዩ ማለት እዩ። ካሊእ እውን ከም መጠንቀቕታ ክነግረኩም ዝደሊ፣ ሓደ ማሽን ክሰርሖ ኣለዎ ኣብ መዓልቲ ዝበሃል ክንደይ ሰዓት እዩ ተይልና ካብ 8 ክሳብ 9 ሰዓት ኣብ መዓልቲ ክሰርሕ እኒእዎ ይበሃል። እንድሕር ሱቕ ኢልና እንጥቀመሉ እንተኮይኑ ግና ድሕሪ ግዘ እቲ ማሽን ካብ ኢድና ወፃኢ ኮይኑ እታ ማሽንና ክንስእና ንኽእል ኢና ማለት እዩ። ብኻሊእ ግና ክንርኢ ኸዚ ማለት እዩ በዓል ክልተ ባትራ ዝበሃል ድማ ዋጋ ንርአ ማለት እዩ። ሕዚ ናይቲ ማሽን መሰንከቲ ማለት እዩ ኣብዚ ኸ ሰዓት ብ6 ኪሎዋት ኢና ነግንዮ ማለት እዩ። ዋግኡ ድማ ብ125,000 ክንረኽቦ ንኽእል ማለት እዩ። በዓል ክልተ መደርደሪ ዘለዎ ማለት እዩ። እሱ 125,000 ይሽወጥ። በዓል ሰለስተ ባትራ ድማ ብ8 ኪሎዋት ማለት እዩ። ዋግኡ 130,000 ይሽወጥ ማለት እዩ ኣብዚ ኸ ሰዓት። በዓል ሽዱሽተ ቴልና ድማ ብ280,000 ስቲም ዘይብሉ ማለት እዩ። ስቲም ዘለዎ ተኮይኑ ግና እስካብ 300,000 ይሽወጥ ማለት እዩ ኣብዚ ኸ ሰዓት ዘሎ ዋጋ። ስለዚ ናይ ሎማዓንቲ ናይ ባንን ኬክን ዋጋ እዚ ይመስል። ፅቡቅ ናይ ኢንፎርሜሽን ለውጢ ሃም ዝገብርኩልኩም ተስፋ እናገበርኩ ኣብ ቀፃሊ ኣለና ብሓሪፍ ዝኾነ ፕሮግራም እስካዕ ልምለስ ሰላም ንዓኻትኩም ይኹን እናበልኩ ንቻናል እዚ ግና በይዛኻትኩም ላይክ፣ ሼር፣ ሰብስክራይብ እናገበርኩም ናብ ኩሉ ንክባፅሕ ግበርዎ ማለት እዩ። ቴንክ ዩ። ቻው።